ዕራቐይ ኣብ ገጽ ፌስቡክ ካብ ዝቃላዕ፣ ኣብ ሓቀኛ ዛንታ ዝተመርኮሰ ሓጺር ዛንታ። ጸሓፊ ሜሮን ሃብተማርያም። ተራኺ ሙሴ ግርማጽዮን። ኣጥባትኪ ኣዝየን እየን ተረርቲ። ካብቲ ኣብ ቅድሚኡ ዝነበረ ወይኒ ዝዓይነቱ ኣልኮላዊ መስተ እናጨለጠ እዩ ዝዛረባ ነይሩ። ቅድሚ ኣርባዕተ ወርሒ ስድራ ክርኢ ምስ መጸ ኣብ ሱዳን እዩ ተላልይዋ። ተቐማጣይ ዓዲ እንግሊዝ ኣቤል ኣብ መርዓ ናይ ዓርኩ መሓዛ ብምንባራ ሌልኦም ኣብ መርዓ ዓርኩ እዩ ተፈጢሩ። ብናይ ሓደ መዓልቲ ወስታ ድማ ፍቕሪ ገጭባቶ። ፈትይዋ ኣፍቂራቶ። መልክዓ ሃነይነይታ ፈጢሩሉስ ሕምም ኢልላ። ኣብ ውሽጢ ክልተ ወርሒ ናይ ሌልኦም እዮም ድማ ብሓንሳብ ዝሓደሩ። ተሰዓዒሞም፣ ተሓቋቒፎም፣ ኮቦርታ ተጋፊፎም። ኣምላኽ ምሳኺ ከራኽበኒ ኢሉ እዩ ካብ በርሚንግሃም ናብ ሱዳን ልኢኽኒ ኢልዋ። ኣሚናቶስ ልባ፣ ክብራ፣ ንእስነታ፣ መጻኢኣ ቀላሊኣ ሂባቶ። ድሕሪ ደጊም ኣብ ካርቱም ኮፍ ዘብል የብልክን። ንለንደን ሒዘኪ ክኸይድ እየ። ፕሮሰስኪ ኣብ ዝሓጸረ ግዜ ሰሊጠኪ ኣብዛ ጎነይ ትኾንሉ ግዜ ነዊሕ ኣይክኸውን እዩ ኢልዋ። ነዳይ ናይ ልቡ ይሓልም፣ ናይ ደገ ምኻድ ሕልምታታ ድሕሪ ሰለስተ ዓመታት ናይ ሱዳን ጻንሖታ ክሰምር ምኽኣሉ ፈጣሪኣ ኣመስጊና። ቦኽሪ ገዛ ምስ ምዃና ስድራኣ ካብ ማሕዩር ድኽነት ወጺኦም ከም ሰቦም ሰቦም ክበጽሑ እዩ ባህጋ ንናዝሬት። ብዓቢኡ ግን ደገ ክወስዳ ምዃኑ ጥራይ ዘይኮነስ ድንግል ልባ ፍቕሪ ክዝርኦ ምርኣያ እዩ ኣደሲትዋ። ንኣቤል ምፍቃራ፣ እውሽ፣ እንቋዕ ከየፍቀርኩ ይሞትኩ ከም እትብል እዩ ገይርዋ። ትሰምዕኒ ዶ ኣለኺ ናዙ? እቲ ለዋጢ ህይወተይ ኢላ ተስፋ ዘንበረትሉ ዓርካ እዩ ዝዛረባ ነይሩ። ድሮ ለንደን ካብ ዝምለስ ክልተ ወርሑ ኣቑጺሩ ነበረ። ድሕሪ ምልሰቱ ብናይ ቪድዮ ቻት እዮም ዘዕልሉ ነይሮም። ሽዑ እውን ከምኡ። እዘን ትርንጎ ኣጥባትኪ ዳህሳሲኤን ኣነ ጥራይ ክኸውን ዝኽእል ምሽ? ደገመላ። ብሕፍረት ብጽፍራ ኣብ ጽፍራ ክትኣቱ ዝተረፋ ኣይነበሮን። እንታይ ኢላ ከም እትምልሰሉ ጨነቓ። እዊ፣ ኣታ ኣባ ሓወይ ተሕፍረኒ ኣለኻ። ርእሳ ኣድነነት። ኣሰይ፣ ኣሰይ፣ ኣሰይ። ኣይ ብኸምኡ እንድየ ደኣ ኣፍቅር ዘብለኪ። ካብ ቀደመይ ሓፋር ጓል ከተዕብደኒ እያ ትደሊ። ሕጂ ንዓይ ኢልኪ ሕፍረትኪ ኪኖ ሓጹር ደርቢኺ። ረጅቤቶኺ ክፈትለይ እባ። ጥበራ ዝተቋሰዮ ልስሉስ ትእዛዝ ሃባ። ዋእ፣ ኣታ ኣቤል ሓወይ፣ ርእሳ ቆልዓጽዓጽ ኣበለቶ። ናዙ፣ ኣይናፈቕክንን ዲኺ? ትርር ኢሉ ተዛረባ። ዋእ፣ እዚ እሞ ምስ ምንፋቕ እንታይ ዘተሓሕዝ ኣለዎ ኣታ ኣቤለይ? መስከንከን በለት። እተርእዮ ናይ ሕንከት ምንቅስቓሳት ካብቲ ዘጸልሎ እዩ። ናዙየ፣ ብለይቲ፣ ብቐትሪ፣ ኣብ ሱዳን ዘዝገበርናዮ እናተራእየኒ ጽቡቕ የለኹን ኣነ። ከምኡ ክኸውን ደስ ዝብለኪ? ብዝተኻእሎ መጠን ሽሒሩ ሸሓሒሩ ደልይዎ ዘሎ ክትገብር እዩ ድላዩ። ኣነስ ጽቡቕ ኣለኹ ድየ? ክናፍቐካ እንከለኹ ስእልኻ እናረኣኹ እኮ እየ ምስልኻ ሓቒፈ ዝድቅስ። ሓቅታታ ጓሕጒሓ ከተዕልሎ እዩ ድላያ። ሓንሳብ ምስ ኣፍቀረ ዘይተመልሰ ልባ ኮይንዎ ዘይፈልጥ ይኸውን ምህላዉ ክትነግሮ ደስ እዩ ዝብላ። እዚ ንዓይ ኣየእምነንን እዩ ናዝሬት። ትፈትውኒ እንተኾንኪ ዝደልዮ ክትገብሪ እዩ ባህገይ። ፍቕሪ ከምኡ ምዃኑ እየ ዝፈልጥ። ድላይ መጻምድትኻ ምምላእ። ኣብ ክንዳይ ሙቲ ይበልኩኽን። ናፊቐኪ ስለ ዘለኹ ኣካላትኪ ክሪኦ ደሊ ኣለኹ። ሕጂ ምኽንያት ከየብዛሕኺ ረጂቤቶ ክፈትዮ። ሕጉስ ክብል ኣነ ኸኣ። ድርቕ በለ። እምባ፣ ሕራይ በል። ኣዒንታ ንብዓት ይጠራቕሙ ነበሩ። እቲ መስተን ንእስነትን ነዋኒውዎ ዘየድሊ ዝእዝዝ ዝነበረ ጎበዝ ግን ዘስተውዕል ኣዒንተ ልቦና ኣይነበሮን። ናዝሬት ረጂቤቶኣ ተፈቲሑ ትርንጎ ኣጥባታ ምሉእ ብምሉእ ግዳም ተዛሕዝሐ። መላእ ነብሳ ዝሕዊልዋ ኣካላታ ሓዊ ተዘሪእዎ ዓሶ ከም ዝሓመመት ከተንፈጥፍጥ ጀመረት። ኣህ፣ ቴንክ ዩ ናዙ ዓይነይ። ሕጂ ኸኣ ደኒንክስ ከጠምት እዮም። እንታይ ይብላ ምህላው ኣይተረድኦን። ስምዒታቱ ግን ከምኡ ግበሪ በላ ይብሎ ኣሎ። ዋ፣ እንታይ ክኾነኒ ተኣቢየይ? ዋ፣ እንታይ ግን ትኸውን ኣለኻ? ደሓን ዝበልኩኺ ጥራይ እንዶ ግበሪ። ትርግታ ልቡ ክሓንን ይፍለጥ ኣሎ። ጾታዊ ስምዒቱ ዘይንቡር መልክዕ ክሳብ ዝሕዝ መልክዑ ቀየረ። እምባ፣ ሕራይ። ድሕሪ ሰለፋ እንታይ ተረፋ፣ ድሕሪ ምቅልላዕ ንምንታይ ምእዳብ ዝብል ቀይዲ ኣብ ርእሳ ሓኾረ። ኣቐዲማ ዘይኣበየቶ ሕጂ ዕራቓ ምስ ተቐላልዐ ኣይከውን እዩ ምባል እናደለየ ተኣብዮ ከም ዘላ ከይትርጉሞ ስክፍታ ሓደራ። ቴንክ ዩ ፍቕረይ ናተይ። ብጣዕሚ እየ ዘፍቅረክ ትፈልጢ ኢኺ ምሽ? ከም ናቱ ናታ ንኽመስል ብስም ፍቕሪ ክሽቅጥ ናተይ ኢሉ እዩ ሒዝዎ። ፕሮሰስ ከሳልጠልክን ኢሉ ምስ ክንደይ ጎራዙ ዘይሰልጥ ፍቕሪ ተጻዊቱ እዩ። ግርህና ናዝሬት ግን ጠገለ ዘይብሉ ብምንባሩ ካብታ ዝፈለጣ ግዜ ኣስተብሂልላ ኣሎ። ሕጂ እንታይ ትገብሪ መሲልክ? ከምታ ኣብ ዓራት ምስ ኮና ዝገብሮ ዝነበርኩ ኣብ ክንዳይ ኮንኪ ኣጥባትኪ ብኢድኪ ዳህስስ እየን። ኣታ ኣባ ሓወይ፣ በጃኻ ግደፈኒ። እማ። ብኣእዳዋ ገጻ ሸፈነት። ክሽፈን ዝነበሮ ክፍሊ ኣካላታ ግን ተቐላሊዑ ይረአ ነበረ። ናዙ፣ ፍቕሪ፣ ፍትወት፣ ስምዒታት ኣይርዳእክን ድዩ? ይርዳእኒ ወታ ፍቕረይ፣ ግና እሞ ዝርዳእክ ተኾይኑ ስምዒት ኣይሓልው ናዝሬት። ንስኻ ኸሞ ስምዒታተይ ኣይትሕልውን ዲኻ? ዓፍ ነቕነቕ በለት። ሓልየኳ ከምኡ እብለክ ኣለኹ። እመንኒ ደስ ክብለክ እዩ። ከምኡ ጥራይ ግበር ናዙ። ዝኾነ ኣማራጭ ዘለዋ ኮይኑ ኣይተሰማዓን። ተፍቁራ እያ። ደስ ክብለካ እምበር ንዓይ ደስ ኣይብለንን ዘሎ ኣቢ። ከምቲ ዝበላ ክትገብር ጀመረት። ኣብ ኣንጻር ወገን ተቐሚጡ ብስምዒት እናተሃነነ ብቪድዮ ዘዕልላ ዝነበረ ኣቤል ኣብ ነፍሲ ወከፍ ምንቅስቓሳታ ስክሪንሻት ይወስድ ነበረ። ንሳ ግን ኣየስተባህለትሉን። ተስተብህለሉ ዝነበረሲ እቲ ብምኽንያት ፍርሒ ድዩ ካልእ ዘይፈለጠቶ ኣካላታ ረስኒ ተኻዒዎ ጡሽ ከም ትወብእ ዘላ ብርሃጽ ትጉባእ ከም ዝነበረት እዩ። ናዙሕ፣ ሕጂ ንሱ ኣኽለክሞ ክዳንክ ድማ ኣውፅዮ። ሓድሽ ትእዛዝ ኣመሓላለፈ። ዝብሎን ዝገብሮን እዩ ጠፊእዎ። ኣጥባታ ንሱ ከም ዝዳህሰሶ ብምንቅስቓስ ናዝሬት ተደሲቱሉ እዩ። ሕጂ ድማ ዕራቓ ክርኢ ክቱር ባህጊ ሓደሮ። ብተርባጽ ስምዒታት ተወጠረ። ግዙእ ስምዒታቱ ዝኾነ ፍጡር ልቢ ዲያብሎስ ዋንነቱ ክገብሮ ኣብ ቀረባ ምዃኑ ዝእንፍት ፍጻሜታት እዩ ዝኽሰት ነይሩ። እውይ፣ ኣንታ ሕጂ በጃኻ ግደፈኒ። እውይ፣ ኣነ። ተመሻኸነት። ብምድንጋጽ ልቢ ኣቤል ሰሊባ ናብ ንቡር ወኑ ክትመልሶ ድላይ ኣሕዲራ ነበረት። እንተ ኣቤል ግን ኣምኖን ንሓፍቱ ትእማር ብስምዒታት ፍቕሪ ተለልዩ ኣብ ገዛእ ሓፍቱ ዝኣወጆ ርኽሰት ዝበጽሖ ሃላይ ስምዒት ተጻዒንዎ ነበረ። ስምዒታተይ ኣይትቕተልዮ ናዝሬት። ብኣካል ዘይረኸብኩ ኣካላትኪ ብማዕዶ ክስእኖ እውን ኣይትፍረድኒ። ነቲ ብሓሳብካ እውን ኣይትዘሙ ዝብል ፍርዲ ሰማይ ጥሒሱ ሰማያዊ ፍርዳ ክጸያየቕ ረኺሱ ርኽሰት ክሸጠላ ህርድግ ይብል ነበረ። ሰሊጥዎ እውን ድሮ ካብ መዓንጣ ንላዕሊ፣ ድሮ ካብ መዓንጣ ንላዕሊ ዕራቑ ዝነበረ ኣካላታ ዝተረፎ ክትምልእ ተኸዲናቶ ዝነበረት ታይት ስሪኣ ብቐስታ ከተውጽኦ ጀመረት። ብፍቕሪ ዝዓወረ ልባ ኣፍቃሪኣ ካብ ሲኦል ጻድቕ ኣምጽእለይ እንተ ዝብላ እውን ልባ ኣእሚና ኣብ ዓዲ ኣጋንንቲ መልኣኽ ክትደልየሉ ነፍሳ ገሃነም ምልኣኸት። ፍቕሪ ዕውር እንተኾይኑ ኣብኣ በጺሑ ብዘይ ሓሙሽተ ህዋሳት ዝተወልደት ፍጥርቲ እያ ንሳ። ይኹነልካ በል፣ ግን ገለ ሕማቕ ስምዒታት ይስምዓኒ ኣሎ ኣነ። ዝተረፈ ኩሉ ክዳውንታ ኣራጊፋ ልክዕ ከምታ ዝተፈጥረታ ዕርቃና ኮይና ኣብ ቅድሚ ስክሪን ሞባይላ ተገተረት። ናይ ነገር ስምዒት ኣብቲ ሕማቕ ዝመስል ስምዒታት እዩ ዘሎ እቲ ጣዕሚ። እዚ ርድኢት ግን ኣብ ሰብነቱ እምበር ኣብኣስ ኣይነበረን። ግን መሰሎ ደኣ ምሉእ ሰውነታ ግዳም ተቓሊዑ ኣብ ቅድሚ ኣዒንቱ ተገቲሩ ምስ ረኣዮ ኣፉ ማይ መልኦ። እንቃዕ እናስተንፈሰ ወታእታ ክብል ጀመረ። ኣካላቱ ምእዛዝ ኣብይዎ ሙቐት ሰብነቱ ብፍጡን ሕምባበ ክረስን ናይ ቋሕሰም ግዜ ነበረ። ኣእዳዉ ስክሪንሻት ካብ ምውሳድ ግን ኣይተኣገማን። ብጣዕሚ እየ ዘመስግነኪ ናዙ ዓይነይ። ሕጂ ድማ ኣእዳውኪ ናብ ታሕቲ ለኣኽየን። ማለት ናብቲ ዝፈትዎ። ሕሉፍ ብዕልግንኡ ሸውሃቱ ክዓግብ ኣይከኣለን። ከምቲ ኣብ ከብዲ ኣደ ዘሎ ቆልዓ ብኸመይ ተቐሚጡ ከም ዘሎ ክርኢ፣ ከብዲ ነፍሰ ጾር ብኻራ ዝቐደደ ዕብሎይ ዝተባህለ ጸኒሑ ተነሲሑ ህይወቱ ዘጽደቐ ጻድቕ ግናይ ጸወታ ተተሓሓዞ። እቲ ኣረሜን ዝነበረ ዕብሎይ ተነሲሑ ተመሊሱ። እቲ ናይ ሽዑ ኣቤል ግን ተመራሲሑ ኣመራሲሑ ከይተመለሰ ንናዝሬት ናብ ዘይትምለሰሉ ኣዕናዊ ተግባር ክመርሓ፣ እስቴርሶ ንእስነታ ናብ ገደል ኣንፈቱ ይዘዋውሮ ነበረ። ኣቤል፣ እንታይ ትኸውን ኣለኻ? ሕጂ ዝበልካ በለኒ፣ ከምኡ ይገብርኒ ኣቤል። ተሪራ ክትቃወም ተላዕለት። በጃኺ ንኽልቴና ክጥዕመና ኣይትቃወምኒ ናዝሬት። ኣቢ፣ ኣነ የፍቅረካ እየ። ከም ዘፍቅረካ ደንዲንካ ግን ምልክኻ ብዓሻዊ ትእዛዝ ሕማቕ ክገብር ኣይትደፋፍኣኒ። እ? ኣነስ ዓሻ? ከምኡ ማለት ኣይኮነን ኣንታ ኣቤል። እዚ ዝገብሮ ዘለኹ ግን ንዓይ ጽቡቕ ዝህበኒ ኣይኮነን። ንዓኻ እውን ከምኡ። ድሓርካ ኣበይ ናይ ሕብረተሰብ ከም ዝዓበና እባ ዘክር። ነብስና ክኢልና ስድራና ክንኣሊ እኮ ኢና ስደት ወፂና። ኣነ ኸ ንዓኺ ክኣሊ ኢለ ስሚንቶ እናማተይ ዝውልል ዘለኹ? እታ ኣብ ወርሒ ወርሒ ንገዛ ክራይ ክሰደልኪ 100 ዶላር ከ ስድራ ስለ ዘይብለይ ድዩ? ከምኡ ይኮነና እታ ኣባ ሓወይ። እምባ። ንብዓታ ተኣንጊታ ከተሕነቕነቕ ጀመረት። በጃኺ ክደፍኒ፣ ሕማቕ ክገብር ኣይደፋፍእኒ እንዶ። ካብ ኣዒንታ ዝረገፉ ንብዓት ኣብቲ ዕራቑ ዝነበረ ኣጥባ ተዓሊቡ ክፈናጣሕ ጀመረ። እውይ! ኣኽ! ርእሳ ነጸየት። ግደፈኒ በጃኻ፣ ግደፈኒ! ገዓረት። ሕጂ ኣብ ዘይእዋኑ ንመሰልኪ ክጣበቕ ኣይትሓልኒ ናዝሬት። ዝሰትዮ ዝነበረ ኣልኮላዊ መስተ ሰብኣውነቱ ዘዕርብ እምበር ሕልንኡ ሓጺቡ ንዓ ተመለስ ዝብሎ ኣይነበረን። ጽን ኢልካ እሞ ስምዓኒ ኣቤለይ፣ በጃኻ ጽን ኢልካ ስምዓኒ። እቲ እናፈለጠ ዝጸመመ ዓርካ ብልዙብ ቃላት ክትመልሶ፣ ኣእዛኑ ብምዕዶ ክትኩክዖ፣ ህድእ ኢላ ከተረድኦ ትፍትን ነበረት። ንስኺ እምበር ስምዒ። ህድኣት ሕልንኡ ዝተመንጠለ ኣቤል ግን ንስምዒቱ እምበር ሕልንኡ ክሰምዕ ኣይከኣለን። ድሕሪ ቁሩብ ካልኢታት ተጸበይ፣ ስእልታት ክሰደልኪ ኣለኹ። ምሕንሓን ሓዊሱ ብላዕለዋይ ኣስናኑ ታሕተዋይ ከናፍሩ ነኸሰ። ናዝሬት ዝረኣየቶ ክትኣምን ሓርበታ። ድሕሪ ቁሩብ ደቓይቕ ብዕራቓ ኮይና ትገብሮ ዝነበረት ምንቅስቓሳት ብመልክዕ ስእሊ ኣብ ቅድሚ ኣዒንታ ተገቲሩ። ኣንቲ ሕስርቲ፣ ዘይከም ኣዴታታ ዝብላ ዘሎ ኮይኑ ተሰምዓ። እውይ፣ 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 እውይ። እውይ ኣነ። ኣታ ኣቤል፣ ኣታ ኣቤል ተገይረካ። ርእሳ ንታሕቲ ቀቢራ መተርኣሳ እናሓየኸት ከተልቅስ ጀመረት። ብሕርቃን ተነጺፉ ዝነበረ ኣንሶላ ብጽፍራን ኣስናናን ብሓንጨረቶ። ኣይተልቅሲ፣ ስእልኺ ኣብ ገጻት ፌስቡክ ምስ ተዘርግሐ ጽቡቕ ጌርኪ መታን ክትበኺ ንብዓትኪ ከይውድኣኪ ይኣኽለኪ፣ ይኣኽለኪ ብኽያትን ለቕሶን። ሓጨጨላ። ኣቤል፣ ብህይወት ክነብር ኣይደልየንን ዲኻ ኣቤል? ኣኽ። ትብሎን ትገብሮን ጨነቓ። ኣቐዲምኪ ባዕልኺ ኢኺ ነብስኺ ንሕልፈት ሂብክያ። ሕጂ እቲ ዝበልኩኺ ግበሪ ኣይትግበሪ፣ ስእልኺ ኣብ ፌስቡክ ክዝርግሖ ምዃነይ ጥራይ ፍለጢ። ሰሚዕኺ? መልሓሱ ተቖላለፈ። ሰሚዕኻ? ንስኻ ስምካ ኣቤል ዘይኮነ ቃየል ክኸውን እዩ ዝግባእ ነይሩ። ቃየል ቀታሊ ሓዉ። ግደፎ እሞ ፍቕርና ተቐትሎ ዘለኻ። ሓፍትኻ ኣይኮንኩን ድየ ኣነ? ለቕሶ ተኣንጊታ ልቢ ዝትንክፍ ቃላት ፈነወት። ልቢ ፈርዖን ዝተለቅሕ ኣቤል ግን ብሕልንኡ ዝርትዕ ኣይነበረን። ከማኻ ኤርትራዊት እንድየ ግዲ፣ ሓፍቲ ኣደ የብልካን ድዩ? ጨደረት። ኣየ ናይ ጓል ነገር፣ ብዕራቕ ከተስወንውኒ ከም ዘይጸናሕክስ፣ ሕጂ ጻድቕ ክትኮንለይ። ተሰልበጣ። እውይ፣ እውይ፣ ኣነስ ይሓልፈለይ። እውይ። ትገብሮ ጠፊእዋ ጸለለል በለት። ብዘዕበያ ሕብረተሰብ ይኹን ፈተውታን ፈለጥታን ብጽቡቕ ክትፍለጥ ጸኒሓ፣ ብዕራቓ ኣብ ገጻት ፌስቡክ ክቐርብ ክልተ ሞት ኮይኑ ተሰምዓ። ኣኽ፣ በል ደስ ይበልካ፣ በል ደስ ይበልካ። ትዛረበላ ዝነበረት ሞባይል ናብ መሬት ሰው ኣቢላ ሰንደወታ። ኣብ ዓራት ተነጺፉ ዝነበረ ረቂቕ ኣንሶላ ቀሊዓ ኣብ ኢዳ ጠምጠመቶ። ኣብ ጥቓኣ ዝነበረ ነዊሕ ጣውላ ኣብቲ ልዕሊኣ ዝነበረ መርውሓ ማለት ቬንቲሌተር ኣነጻጺራ ናይ ሓይሊ ኣቦኣ ተጠቒማ ቋጸረቶ። ካብ ብዕራቓ ሰብነታ ናብ ህዝቢ ትቃላዕ ነብሳ ከተጥፍእ እዩ ምርጫኣ። ቧዕ! ኣቲ ናበይ ኢኺ? ቧዕ! ኣቤል መስተ በርቲዕዎ ሒቕ ሒቕ እናበለ ክዛረብ እንከሎ፣ እታ ሞባይል ድሮ ደርብያታ ብምንባራ ኣይሰምዓቶን። ባዕ! ባዕልኺ ትፈልጢ? ባዕ! ሂቅ! ዝሰተዮ ኣልኮላዊ መስተ ስርሑ ይሰርሕ ነበረ። ካልእ ክዛረባ ዓቕሚ ነበሮን። ሃለዋቱ ስሒቱ በተኸስታ ዝጀመሮ ድቃስ ኣዒንቱ ኣጥፊኡ ከም ዝሕርነኽ ገይርዎ ነበረ። እንተ ናዝሬት በቲ ሒዛቶ ዝነበረት ኣንሶላ ተሓኒቓ ኣዒንታ ተገላቢጡ ብኣፋ ዓፍራ ከተውጽእ ጀመረት። ኣቤል ደቂሱ ክምለስ እዩ። ትኽስታ ናዝሬት ግን ድቅስ ትስእ ዘይኮነ መቓብር ዝጽውዕ፣ ምስ ምዉታን ዘተዓራርኽ፣ ዝምድና ዝተመሓዘወ ካልኣይ ዘይትምለሶ ሞት እዩ ዝነበረ። ከቢድ ስቕታ ወሪርዋ፣ ድሌታት ውሽጣ፣ ሕልምታት ስድራኣ እናተራእያ፣ ንእስነታን ዕድላን እናረገመት፣ ነብሳ ካብ ስጋኣ ወጸት።